ኤርትራውያን ተቐማጦ ኣውስትራልያን ኒውዚላንድን 115 ስድራ ቤታት ስውኣት ን2 ዓመት ንኽጥውሩ ብዝኣተውዎ ቃል 82,800 ዶላርን ኣሜሪካ ከም ዘበርክቱ ካብ ህዝባዊ ርክባት ቤት ጽሕፈት ጠቕላሊ ቆንስል ሃገረ ኤርትራ ኣብ ሜልበርን ዝበጽሓና ሓበሬታ ኣነጺሩ። ምሕብሓብ ስድራ ስውኣት ሓላፍነት ነፍሲ ወከፍ ዜጋ እዩ ዝበሉ እቶም ዜጋታት፣ ንስድራ ናይቶም ናጽነት ኣብ ምርግጋጽን ልኡላውነት ኣብ ምውሓስን በጃ ዝሓለፉ ሰማእታት ንምጥዋርን ንምሕጋዝን ዓቕሞም ዘፍቅዶ ኣበርክቶ ክገብሩ ድልዋት ምዃኖም ቃሎም ኣሐዲሶም። እዚ ከምዚ ኢሉ እንከሎ፣ ኣብ ከተማ ሜልበርን ኣውስትራልያ ዝርከቡ ኤርትራውያን ስድራ ቤታት ብ26 ጥሪ ኣብ ዝጸንበልዎ መዓልቲ ስድራ ቤት ሓድነቶም ኣትሪሮም ሃገራዊ ክብርታት ናብ ደቆም ንምምሕልላፍ ቅሩብነቶም ኣረጋጊጾም። እቲ መደብ ንህጻናት፣ መንእሰያትን ዓበይትን ዘሳተፈ ኮይኑ፣ ነቲ ካብ ዓዱ ርሒቑ ዝርከብ ዜጋ ሓድነቱን ጥምረቱን ዝያዳ ዘሐይል፣ ኣብ ሃገሩን ህዝቡን ዘለዎ ፍቕሪ ድማ ዘንጸባረቐሉ ምዃኑ ተሳተፍቲ ገሊጾም። ወኪል ቆንስላዊ ጉዳያት ሃገረ ኤርትራ ኣብ ኣውስትራልያን ኒውዚላንድን ኣቶ ያሲን ዑመር ኣብ ዘስምዖ ቃል፣ እቲ ብምኽንያት ሓድሽ ዓመት ዝተዳለወ መደብ ንሓድነት ኤርትራውያን ነበርቲ እታ ሃገር ዘትርርን ብዛዕባ ህሉው ኩነታት ሃገሮም ደሃይ ዝረኽብሉን ዝመያየጥሉን፣ ልዕሊ ኩሉ ድማ ንህጻናትን መንእሰያትን ቅኑዕ መኣዝን ንምትሓዞም ዝሕግዝ ምዃኑ ብምሕባር፣ ስድራ ቤታት ከምቲ ኣብ ኩሉ ህዝባውን ሃገራውን ንጥፈታቶም ዘርእይዎ ዕዙዝ ተሳትፎ፣ ደቆም ብግቡእ ተኾስኪሶም ንኽዓብዩ እውን ብትኹረት ክዓዩ ተላብዩ።